ኣቦኻን ኣዴኻን ተጋሩ ተኾንካስ እንታይ ሓበጠካ ኣብ ጉዳይ ኤርትራ ተኢሎምካስ እንታይ ኢኻ ትብል? እቶም ከምዚ ዝበሉ በዓል መትከል ኣልቦ ሰባት። ዳስኩም ገረውሮ ክብል እዩ። ትሪእዎ ኢኹም። ታክስ ክትከፍል ጥራሕ ሃሊካ ታክስ ጥራሕ ክትከፍል ዘለካ እምበር ኣሻፍረ ኣይኮንካን ክትብል ዘለካ። ስለ ግብሪ ዘይከፈለ ኣይኮኑን ዝዛረብዎ ዘለዉ፣ እንታይ ደኣ ጽምዶ ስለ ዘይደገፈ እዩ። ቆሎ ጥጦ ግብረ በል ተባሂለ ኢልካ በራዕራዕራዕራዕ ነበይ ሓቲቶሞ ዶ? ኣቦይ እንዳነበዐ ክስዕስዕ ኣይክእልን። ብገዛእ ኣቦኻ ወላዲኻ ከምኡ ኢሎም ክእሰሩ ከለዉ ቅመሶ እሞ ነቶም ኣብ እስር ቤት ዘሎ ዘክሮ። ስምዓና እዩ ዝበሃል እምበር ቅመሶ እንኳዓሰይ። ማዕበል ሊበራ ዝሕተቶ ዘሎ ብምሉኡ ትራንዛክሽን ነለኩም። ኣዝዩ ዝገርም ወለዶ፣ ኣጭበርባሪ ዝኾነ ወለዶ እዩ። ካብቶም ሓለፍቲ ግን ብርጌድ ንሓመዱ ከም ዘሎ። ልእላዊት ሃገረ ኤርትራ ንዓይ ካልኣይቲ ገዛ እያ። ቅድም ሰላም ምስ ህዝብኹም ግበሩ፣ ዝኣሰርኩሞም ደቅኹም ፍትሕሉ። ናይ ኤልሳ ጭሩም ጽሑፍ እዩ። ኣብ ኤርትራ ከመይ ዝበለ ስርዓት ብቲ ንሕና ንደልዮ መኣዝ ከም ዝመጽእ እውን ስለ ዘይንፈልጥ። ባህሪ ናይቲ ስርዓት ምጽናዕ ኣዝዩ ብጣዕሚ ወሳኒ እዩ። ፖለቲካ ከተስጉም ግን ኣዲስ ኣበባ ምኻድ ንዓይ ነውሪ እየ ዝብል ዘለኹ። ምስ ኣብይ ኮይንካ። ንፖለቲካ ወይ ድማ ንኩናትን ወረ ኩናትን ጥራሕ ኣይኮናን ሰላም ክንገብሮ ዘለና እቲ ከባቢ። ብርጌድ ንሓመዱ ስርዓት ህግደፍ ንምእላይ ኣብ ዘካይዶ ቃልሲ ዝሕግዞ ላዕለዋይ ትካል ጉትጎታ ኣሜሪካ ከም ዝቖጸረ ኣፍሊጡ። ዋጋ ከፍል ዘይደሊ ናብርኡ ይገብር። እዚኣ ትኽክል እያ፣ በቃ እዚኣ ትኽክል እያ። ህልውናና ንቅድሚት፣ TPLF ክጠፍእ እዩ የሚል ፓርቲ ኣቋቁማ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ከማይ ከም እትህልዉ በዓል ሙሉእ ተስፋ እየ። ናብ ናይ ሎማዓንቲ ቪድዮ ቅድሚ ምስጋረይ ኩሉ ግዜ ንስኻትኩም ትገብርዎ ኮል ቱ ኣክሽን፣ ሳብስክራይብ፣ ላይክ፣ ካሜንት ኤንድ ሼር ብምግባር ነዚ ቻነል እዚ ማለት እዩ ናብ ካልኦት ክተባጽሕዎ ብኽብሪ እየ ዝዕደም። ነባራት ተኾይንኩም ሃናጺ ዘበለ ርእይቶ። ኤስሮም ተስፋይ 772፣ ሽደን ሓወይ ወዲ ጣባ ሎቑማጽ ናይ ደርግ ዝነበረ እዩ። እዚ ብዛዕባ ገንዘብ ዝዛረብ ዘሎ ሓሳዊ እዩ። ኣብ እስሪ ቤት እዩ ዘሎ። ኣብ እስሪ ቤት ኮይኑ እዩ ዝልፍልፍ ዘሎ ይብል ኣሎ ማለት እዩ። ብጣዕሚ ብጣዕሚ እዩ ዘስሕቕ። በቃ እዚኦም ከም ዝበሉ መጨበርበርቲ እኮ እዮም ተመሊኦም ኣለዉ ዓዲ። ሮቤል ሩባ፣ ሪል ቲንግ ብሮ፣ ላይክ ላይክ፣ we will be with the right person ኤሪትሪያንስ። ሃገርና ብሰረቕቲ በዓል ወዲ ጣባ ኣወል ትመሓደር ኣላ፣ ሃገር ሞይታ ኢልዋ ማለት እዩ ሮቤል። እታ ትኽክለኛ እዚኣ እያ እኮ። ምንም ተጨበርበርካያ፣ እንተኳሓልካያ፣ እንተሰኣልካያ ምንም ክትከውን ስለ ዘይትኽእል ሓቂ፣ ኣብ ሓቂ ዝጸንዐ ሰብ ከኣ ከም በዓል ሮቤል ተዓዋቲ እዩ ማለት እዩ። ጸጋ ኣማረ፣ ሰላምካ ይብዛሕ ወዲ ሽረኒ፣ ላይክ ላይክ ኢላትኒ። ማች ላቭ፣ ማች ላቭ ጸግሽ ሓፍተይ፣ ብጣዕሚ ይቐኒል። ሚካኤል ሃብተ ሚካኤል ወዳይተ ሚካኤል ሃብተ ሚካኤል ክልቲኡ ማለት እዩ። ሃይ ሽደን፣ ተቕርቦ ፕሮግራም ጽቡቕ እዩ፣ ቀጽለሉ። ላይክ ላይክ ኣገርለይ ኣሎ። ንኩልኹም ብጣዕሚ ብጣዕሚ ክብረት ይሃበለይ፣ የቐንየለይ፣ ማች ላቭ ንኩሉ ማለት እዩ። ርእይቶ ከዓ ከንብብ ከለኹ ብኣልማማ እየ ዘንበባ ዘለኹ። ስለዚ ከምዚ ትጻረፍ ገለገለ ትጻረፍ ተለዉ ይስምዕካ ከይኸውን ገለገለ ዝበልኩም ዋላ ተጻረፉ ርእይቶኹም ሃቡ። እንተኾነ ግን ጸርፊ ንዓኻትኩም ትርጉም ስለ ዘይብሉ ቫልዩ ዘለዎ ርእይቶ ተሂብኩም እዩ ክስተኻኸል ዝኽእል እቲ መደብ እናበልኩ ናብ ናይ ሎማዓንቲ መደብ ሸተት። Welcome to Shiden Reacts One. ተቐዳመይቲ መደብ እንታይ ትብሉ መሲልኩም? ፕሬዚዳንት ኢሳያስ ሮል ሞዴል እዩ ዝበለ ወዲ ቢተው ኤሪትሪያ ዓደ እያ ይብል ኣሎ ይብል ኣሎ። እስኪ ንስማዕ። ብዝኾነ ይኹን ሓይሊ ክውረር ብመትከል ደረጃ ኣይፈቅድን። ስለዚ ልእላዊት ሃገረ ኤርትራ ንዓይ ካልኣይቲ ገዛ እያ። ገዛ ኣሕዋተ እያ፣ ዓዲ ኣሕዋተ እያ። ብማንም ክትንካእ ኣይደልን። እዚ እውን እምነተይ እዩ። ጽባሕ ሰላም ምስ ኮነ ኤርትራ ባጽዕ ኣብ ድሌተይ ከም ድሌተይ ኮይነ ዝነብረላ ካልኣይቲ ገዛይ ስለ ዝኾነት ማንም ሒዙ ከመላስሓ ማንም ከጨማልቃ ኣይፈቅድን። እዚ እውን እምነተይ እዩ። ሓራይ እታ ነጥቢ ሰሚዕኹማ እንዲኹም? ማንም ሒዙ ከመራስሓ ከጨማልቃ ኣይፈቅድን እዩ። ኣይፈቀድናን ንሕና ዋላ ህዝብና ኣይፈቅድን ከምዚ ዓይነት ፍቓድ ማለት እዩ። ብኣውርኡ ንሕና እቲ ሕውነት ንደልዮ ዘለና ንዓኣቶም ካብኦም ዝሓየልና ንሳቶም ካባና ዝሓየሉ እንተይኮነስ ተመላሊእና ጸገም ዘለዎ ጸገሙ፣ ሽግር ዘለዎ ሽግሩ ተፈቲሑ። እቲ ዋና ዝድለ እኮ ፍሉጥ እዩ። ዳቦን መሬትን እዩ። ካሊእ ነገር ዝድለ ነገር የለን። ዝብላዕን ትነብረሉ መሬትን እዩ ዝድለ። ስለዚ ላንድ ኤንድ ብሬድ ናይ ቀደም ዓይነት ጸዋታታት ስለ ዝነበሩ እታ ዳቦ እውን ክትርከብ ኣለዋ፣ እታ ብሬድ፣ እታ መሬት እውን ክትርከብ ኣለዋ ካብ ዝብል መጺኻ እታ መሬትካ ብመሬታ ተዓቂባ እታ ዳቦኻ እውን ሰሪሕኻ ክትረኽበላ ትኽእል ማሕበረ ኢኮኖሚ ዘርጊሕኻሲ ማሕበረ ቁጠባ ብጠቕላላ ማለት እዩ። እዚ እንተዘርጊሕካ ተዘርጊሕካ ትኽእል ኢኻ ማለት እዩ። እቲ ሪሶርስታት ሞቢላይዝ ተጌርካዮ፣ እንተንቀሳቒስካዮ፣ እንተሰሪሕካሉ ክትልወጠሉ ትኽእል ኢኻ። ከመይ እንተጌርካ ኢኻ ትሰርሕ? ሰላም እንተኾይንካ፣ እንተተሰማሚዕካ እዩ። ናይ ሽርሒ ፖለቲካ ጌርካ ኣነ እየ ዝሕልዋ ንዓደይ ገለገለ፣ ካልኣይቲ ፓስፖርተይ ዝወሃበላ ዓዲ እያ ገለገለ። ክሳብ ሕጂ ከምኡ ንሕና ካብ ተወሊድና ንዓቢ ማለት እዩ ኣይረኣናን። ወለድና ግን ይብሉና ነይሮም። ኣብኡ ኢና ሰሪሕና ሃፍቲምና መፂና፣ ከምዚ ተለዊጥና፣ ስራሕ ኣሎ፣ ስራሕ ዕድል ነይሩ። ኣብኡ ከዓ ከምዚ ፍራንካ ኣኪብና መፂና፣ ገንዘብ ረኺብና፣ ሽዑ ዝሰራሕና ከዓ ኣብዚ ገዛ ገዚእና ዝብል ኣሎ። ስለዚ እዚ እንታይ እዩ ዘርእየካ እንድሕር ደኣ ኢልና፣ ተን ክልተ ዓድታት እዚኣተን ኢትዮጵያን ኤርትራን እንድሕር ደኣ ሰላም ኮይነን፣ ናይ ሰላም መንገዲ እንድሕር ደኣ ተዘርጊሑ ብሓደ ግዜስ፣ እዚ ህዝቢ ኣብአን ዝነብር ክስደድ ኣይክእል፣ ክብል ኣይክእል፣ ተረባሓይ ዝኾነሉ ዕድሉ ብጣዕሚ ኣዝዩ ሰፊሕ እዩ። ምኽንያቱ እዚ ንለውጢ ቅሩብ ዝኾነ ከባቢ እዩ። ንለውጢ እውን ባዕሉ ማለት እዩ ኣውትሌት ዘለዎ ናይ ባሕሪ ገለገለታት ዝበሃል ነገራት ገለ ማለት እዩ፣ መውፅኢ መዋፅእ ወደብ ዶ ገለገለ ዝበሃል ዘሎ ወግዕታት ኣሎ። በዚ ከዓ ዘይተኣደነ ኣዝዩ ብዙሕ ዝኾነ ዝንቀሳቐስን ክወፅእ ዝኽእል ንኤክስፖርት ክገብር ዝኽእል ሪሶርስ ኣሎ። እዚ ክንቀሳቐስ ክኽእል ኣለዎ ክነፍትም እንተኾይንና። ንፖለቲካ ወይ ድማ ንኩናትን ወረ ኩናትን ጥራሕ ኣይኮናን ሰላም ክንገብሮ ዘለና እቲ ከባቢ። ንዕኡ ክንሓብር ተደሊና ሓባር ንኸውን፣ ተዘይኮይንና ንንበይንትና ተፈላለና ንዋቃዕ ዓዲ ዝበሃል የለን። ክንሓስብ ኣለና ኪንዮቲ ሕጂ ዝገጥመና ዘሎ ነገር። እዚ ከዓ ፍፁም ሰላም ስለ ዘድልየና ማለት እዩ። ፍፁም ሰላም እንድሕር ኮይኑ በዚ እማመ እንድሕር ደኣ ሓሲብናዮ ኮይንና እቲ መንገዲ ዝርጉሕ እዩ። ኣይዲያል ክመስል ይኽእል እዩ ንቐደም፣ ግን ኣይኮነን። ንኣብነት ኣይዲያል ማለት እንታይ ማለት መሲልኩም? ዋ ትዛረቦ ዘለኻ ማንም ሰብ ዝጸልእ የለን፣ ግን ተመጺና ኸ ዝብል እዩ። ተመጺና ኸ ሽግር ዝብል። ኖ፣ ኖ፣ ኣይኮነን። ከይመጸካ መጀመርታ ከምዚ ዓይነት ሰላማዊ ዘርግሐ ኣስፊሕኻ ኢኻ ትዝርግሖ። እግርኻ ሙሉእ ክተሳፍሐሉ ትኽእል ማለት እዩ። ተዘይኮይኑ ንእሽትለይ ክሳብ በርከይ ዘላ ተዘርግሓኒ ዓቕሚ ረኺበ ኣለኹ ኢልካ ዝኾነ ካልኦት ዘረባታት እንድሕር ደኣ ትዛረብ ኮይንካ ጸገም ኣሎ። ከም ድልየትካ እግርኻ ሙሉእ ጥራሕ ኣይኮነን። ጠንቀላዕላዕ ክትብለሉ ትኽእል ንቐደም ባይታ ትሰርሕ። እዚ ኸኣ ብምንታይ ይስራሕ? ብሰላም ጥራሕ ይስራሕ። ክሳብ ሕጂ ብኹናትን ወረ ኹናትን ኤክስፓንሽን ነይሩ ክኸውን ይኽእል እዩ። ቀደም ኣሌክሳንደር ዘ ግሬት ወይ ግዛዕ ገይሩ ወይ ናፖሊዮን ከምዚ ዓይነት ኣካይዳታት ተጠቒሞም ዓዲ ኤክስፓንድ ገይሮም ኣስፋሕፊሖም ኦቶማን ታርኪሽ ከምኡ ተሰሪሑ ነይሩ እዩ። ግን እዚ ናይ ቀደም ታሪኽ ደኣ እምበር ሎሚ ትሰፍሓሉ የለ ትብለሉ የለ። ከይትጸብብ ኢኻ ጥራሕ ትጥንቀቕ ሎሚ ማለት እዩ። ቀጸልና። ማዕበል ክፍላይ ቀደም እዩ ከምዚ ይብል ነይሩ። ኣዴኹም ተጋሩ ከለዉ ኤርትራዊ ከምኡ ትቐርብሎም። ኣቦኻን ኣዴኻን ተጋሩ ተኾንካስ እንታይ ሓበጠካ ኣብ ጉዳይ ኤርትራ ተኢሎምካስ እንታይ ኢኻ ትብል? እንታይ ሓበጠኩም? ዳስኩም ኣይደሊ፣ ሳዕስዒትኩም ኣይደሊ። እቶም ከምዚ ዝበሉ በዓል መትከል ኣልቦ ሰባት እንታይ ይብሉኻ? እንታይ ሓበጠካ ይብሉኻ ኩሉ ግዜ ማለት እዩ። እንታይ ኮይንካ ኢኻ ብዛዕባ ናይ ዓድኻ ዘይትዛረብ? እንታይ ሓበጠካ ዝብሉ እዮም። ሕዚኦም መትከል የብሉን። እንታይ ሓቢጥዎ ሕጂ እውን ክዛረብ ከም ምዃኑ ሽዑ ኢና ንፈልጥ። ግን መትከል ኣልቦ ዝኾነ ሰብ ከምዚ ዓይነት ዘረባታት ክዛረብ ይኽእል። ሕጂ ኸኣ እንታይ ይብል? ዳስኩም ኣይደሊ፣ ገሌኹም ኣይደሊ፣ ገዲፈዮ እየ፣ በዚ መንገዲ እዚ ክመጽእ እየ ኸኣ ይብለና ማለት እዩ። ክመጽእ ይኽእል እዩ። ክንጽበዮ ንኽእል ኢና ንሕና። ዌልካም። ቶባእ ድሕሪ ደጊም ህዝበይ ደኒኑ ከሎ ክስዕስዕ ኣይክእልን እየ። ኣቦይ እንዳነበዐ ክስዕስዕ ኣይክእልን እየ። ከም ምሩኽ እንዳረኣኹሞ ኣብ ዘበነ ኢሰፓ ካብቶም ዓሌት ናይ ትግራይ ዘለኩም ሲ እንደገና ብኢሰፓ ብምሩኻት ገርኩም ጀጋኑ ከተሳቕዩ እንዳረኣኹም ሞት ሓይሽ። ስለዚ ከይትሓስብዋ ጠቕላላ ዳስኩም ገረውረው ክብል እዩ። ትሪእዎ ኢኹም። እዚኣ ሕሰብ ክትሪእዋ፣ ሕሰቡላ ይብለኩም እየ። እዚኣ ክትሪእዋ፣ ብግብሪ ክትሪእዋ። ጥራሕ ዙም ገርኩም ከይትስእሉ። ታክስ ክፈል ተባሂለ ኢልካ። እሺ። እዛ ቆልዓ ካልኣይቲ ጽልልቲ እያ። ብዝኾነ ግን ደሓን ከም ደስ ዝበለ እያ ትዛረብ ማለት እዩ። ደስ ዝበለ ዓይነት ዘረባታት እያ ትዛረብ። ሓንሳብ ሓንሳብ ትጻረፍ፣ ሓንሳብ ሓንሳብ ይመራ እንድዩ። ደሓን ብዝኾነ ንርኣያ እስኪ ተውግዖ ዘላ ነጥቢ። ግብሪ ክፈል ተባሂልካ ኢኻ ከምዚ ትኾን ዘለኻ ኢላቶ። ንስማዓያ እሞ ኣነ ዝኾነ ርእይቶ ኣለና። ዕንደራ። ናይ ምንታይ ዕንደራ እዩ እዚ? ካብቲ ዘይሕጋዊ ትሰርሖ ዘለኻ ስራሕ ንመቕጻዕትን ንምኽፋሉን ትሕተት ኣለኻ። ዘይሕጋዊ እንድሕር ጌርካ ኣቐሚጥካ ኣለኻ ኮንካ ማለት ማዕበል። ቀዳማይ ነገር ታክስ ክትከፍል ጥራሕ ሃሊካ ታክስ ጥራሕ ክትከፍል ዘለካ እምበር ኣሻፍረ ኣይኮንካን ክትብል ዘለካ ወይ ክትዕንድር ኣይኮንካን ዘለካ። ናይቲ ዘይከፈልካዮ ታክስ፣ ናይቲ ዘይሕጋዊ፣ ናይቲ ኢሌጋል ስራሕ ዝሰራሕካዮ ገንዘብ ኢኻ ትሕተት ዘለኻ። ናይ መንግስቲ ስራሓት እሱ ስለ ዝኾነ ኣብ ዝኾነ ዓለም እንድሕር ዳ ዘይሕጋዊ ስራሕ ትሰርሕ ኣለኻ ኮይንካ ኣብ ሕጊ ክትመጽእ ግድን እዩ። Well said ኢሎም፣ well behaved and well said። ጽቡቕ። ኢሌጋል ኢላታ፣ ነታ እንግሊሽ ኢና ንሕጂ ነስተውዕል ዘለና ንሕና ማለት እዩ። ኢሌጋል ስራሕ ዝሰራሕካ ስለ ዝኾንካ ታክሲ ክፈል ስለ ተባሃልካ ከምዚ ክትብል ኣይኮነን ዘለካ። ኣሻንፈረይ ዘይኮንካ ክትብል ዘለካ ሲ ክትከፍሎ እዩ ዝግባኣካ እዩ እቲ ዘረባ። ናተይ ሕቶ፣ question number 1፣ መዓዝ ጀሚሩ እዩ ማዕበል ኢሌጋል ስራሕ ክሰርሕ ጀሚሩ? ጽምዶ ኣይቅበልን ምስ በለ ድዩ ዋላስ ቅድሚ ጽምዶ? ቅድሚ ጽምዶ ኣይቅበልን ምባሉ እንድሕር ዳ ኢሌጋል ስራሕ ዝሰርሕ ነይሩ ኮይኑ፣ እሞ እቲ መንግስቲ ከዓ ነታ ስራሕ እዚኣ ከም ሌጂቲሜት ዝኾነ ስራሕ ገይሩ ይወስዳ እንተነይሩ፣ who is the illegal one? ስለዚ ኣብ ማእኸል በላዕተኛ ነይሩ ወይ ከዓ ንማዕበል ክሳብቲ ንሕና እንደልዮ ዝዛረበልና ጸገም ስለ ዘየብሉ ክነፍቅደሉ ኢና ዋላ ኢሌጋል ስራሕ እንዳሰርሐ እናበለ ዝገደፎ ሰብ መጀመርታ ንሱ እውን ሓዊሱ ኢሌጋል እዩ። ግን ሓሶት ምዃኑ እቲ ንስኺ ትብልዮ ዘለኻ ሕጂ ንኣብነት ሕጂ ኣይኮነን እቲ ናይ ኢሌጋል ታክሲ ምኽፋልን ዘይምኽፋልን ክጻረ ዝግብኦ ነይሩ። እንታይ ደኣ እዩ ቀጥታ እዚኣ ስማዕ ልማዕ፣ ገንዳ ወልኻ ደ ትጋገ፣ ከመይ ጌርኩም ንዓና ክተጭበርብሩና? ክንደይ ኣብዚ እኮ መዓት፣ መዓት፣ መዓት ኣናሊሲስ ዝሰርሕ ዝኽእል ማለት ናይ ሶፍትዌር እንታይ እዩ ዝበሃል? ኮምፒውተር ሲ ኣልጎሪዝም ኮድ ጌርና ክንከድ ንኽእል መናእሰይ ኢና። ባይዘ ክትፈልጥ ደለክ ማለት እዩ። ኣብዚ ክተጭበርብሩና ዘይትኽእሉ ነገር ንሱ እዩ። ክተጭበርብሩና ዘይትኽእሉ መንገዲ ከዓ ካብ ጽምዶ ዝቃወም ጀሚሩ ኣወል ስዒድ እንዳፈከረሉ ጸኒሑ። ስለዚ ሽዑ ይፍክር ነይሩ፣ ከምዚ ክንብል ኢና ይብል ነይሩ። እቲ ዝፍክሮ ዘሎ ይገብሮ ኣሎ። ማዕበል ግብሪ ስለ ዘይከፈለ ኣይኮነን። ብስሩ ብኣውርኡ ግብሪ ከፊሉ ኣይከፈለን። ሕጂ ኣይኮነን ክትሓዝ ዝኽእል ነይሩ። መጀመርታ እንድሕር ደኣ ዘይከፊሉሉ ኣብዚ ወርሒ እዚ ኣይኮነን እቲ ናይ ታክስ እንታይ ይበሃል ተጻርዩ ማለት እዩ። ዝተኸመረ ዕዳ ከም ዘለዎ ንባዕሉ ዘጻረኹሞ ሕጂ ኣይኮነን። ብኣውርኡ ደኣ ኣየናይ ሲስተም ጌርካ ጻሪኹሞ ከይትኾኑ፣ ኣየናይ ታክስ ኮሌክሽን ሲስተም ከይህሉ ነይሩ እንዲ። ግን ዌል ሓሶት ኣብዚ እዩ ዘሎ። ንስኺ ሕጂ እንታይ ትገብረ ኣለኺ መሲልኪ? በቃ በሊያ ዝተባሃልኪ ከም ፓፓጋሎ ድገሚ። ከምታ ማይክሮፎን ናተይ ኢኮ ሚው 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 ዝብል ኣነ ክዛረብ ንስኺ ተዛረቢ እያ። ድገሚ እምበር ንስኺ ንባዕልኺ ትፈልጥዮ ኣብ ሕልና ከሎ። መንግስትኻ ሙሉእ መሰል ኣለዎ ኣብ ዝኾነ ዓለም ኣብ ዝኾነ ሃገር መፅዩ ክሓተካ። ታክስ ኣይከፈልካን ትኸፍል። ከምዚ ኢሎሞ ሓደ ሚድያ ዘሎ ኣብ ዩቲዩብ ዘሎ ሰብሲ ከምዚ ኢሎሞ ግብሪ ክፈል ኢሎሞ ነብኡ ከዓ ሓይቶሞ ቆሎን ጥጥቆን እዩ። ቆሎ ጥጥቆ ግብሪ ክፈል ተባሂለ ኢልካ በራዕራዕራዕራዕ ነበይ ሓቲቶሞ ዶ? ቆሎን ጥጥቆን ካብዞም ጉዳያት እዚኣቶም ይዓብዩ። ዓበይቲ ጉዳያት ከለውና ፍትሒ ትፈልጡ ትመስሉ። ስለዚ ተዛሪብና ህዝቢ ክነናዕብዶ ገለዶ ንደሊ ተንኸውን ብቐንዱ ብዛዕባ እቶም ሃገር ዘምፅኡ ግን ከዓ ኣብ ትሕቲ ሕጊ ዘለው ንግሆን ምሸትን ብዛዕባኦም ተዛረብና። ኤግዛክትሊ በቃ ረእያ ኣነ ኮንኩ ተዛሪበ ረእይ ሕልና ዘለዎም ከም በዓል ሓደ ሓደ ግዜ ኣብርሃ ገብረ ከም በዓል ኣረጋይ ሓጎስ ከም በዓል ካልኦቶም ማለት እዩ። እቶም ሕልና ዘለዎም ሰባት እንትዛረቡ ተለዉ ኣነ ፕሪቲ ሹር እየ ዝኾነ ነገር ተፈጢሩ ተገልቢጡ ማዕበል ዝኾነ ነገር ተዝብል ወይ ከዓ ሎማዓንቲ ብፍሉይ መንገዲ ደጋፊ ጽምዶ ኢሉ ንበይኑ መንገዲ ሒዙ እንተዝመጽእ ኣነ ተጋጊና ኢና ነርና ከምዚ እውን ኣይምተገብረን ከም ዝብል ኣወል ስዒድ ተሓሶት እየ ዝብለክ ዘለኹ። ማለት ከፊሉ ድዩ ኣይከፈለን ማዕበል ኣይኮንኩን ዝብል ዘለኹ። እቲ ነገር ዝተላዕለሉ ግን ንጽምዶ ስለ ዘይደገፈ እዩ። ኣብዚ ከዓ ይብለክ ኣሎ ፍትሒ ከምዚ ኣይኮነን፣ ወጋ ቆሎ ጥጥቆ ኣይኮነን ወግዒ። ሓሶት እውን ክንዛረብ ክንደግሞ የብልናን። ንሕና ንምንታይ ኢና ንሕና ነቲ ሓሶት እሲ ጥብቅና ንቆመሉ እንዶ? በቃ ንሕና ከም ባህልና ድዩ ኮይኑ? ሕጂ ንስኺ ግትር ኢልኪ ጥብቅና ቆይምኪ ዘለኽስ ንመን እዩ እንተዝበሃል ንዓደ እየ ክትብል ኢኺ። ንዓድኺ እውን ግን ኣይኮንክን ጠጠው ኢልኪ ዘለኽ። ንምንታይ? ንዓድኺ ናይ ብሓቂ ጠጠው ኢልክላ ተትኾንኪ ፍትሓዊ ዘይኮነ ስራሕ ኣብ ዝስራሓሉ እዋን ፍትሓዊ ኣይኮነን። ፍትሓዊ ዝኾነ ስራሕ እንትስራሕ ተሎ ዕልል ተንጨብጭቢ ማለት እዩ። ሕጂ ንስኺ እንታይ ትገብሪ ኣለኺ? ኩለን ብሓንቲ እዝና እንታይ ዝበሃል ዝተሰብረት ዝኾነት ነገር ኣምሲልኪ ኣንጠልጢልክያ ነታ ጉዳይ በዚ ከምዚ ግብሪ ክፈል ተባሂልካ ክፈል፣ ክፈል ተባሂልካ ግብሪ ማ ክፈል እዩ እምበር እንታይ ገይሩ ደኣ ክሰርሕ ነይሩ? ይስራሕ ስለ ዘለዎ ክኸፍል እዩ ማለት እዩ። 10 ሚልዮን እንድሕር ወፊሩ 1 ሚልዮን ክኸፍል ይኽእል። ወይ ከዓ ካሊእ ዋላ ከምኡ ዓይነት ግብሪ ዋላ ተዘይህሉ ግን በቲ ዘወፈሮ ገንዘብ መጠን ፐርሰንት ኣለዎ። ናይ ባዕሉ ሕጊ ዘውፃቶ፣ ዓዲ ዘውፃቶ በቲ ሕገ መንግስቲ ይኸፍል። እዚ ምጭብርባር እዩ እዩ፣ ምጭብርባር እዩ። ማዕበል ዋላ ቅድሚ ሕጂ ሓሶት ይዛረብ ይምበር ስለ ግብሪ ዘይከፈል ኣይኮኑን ዝዛረብዎ ዘሎ። እንታይ ደኣ ጽምዶ ስለ ዘይደገፈ እዩ እቲ ጣጣ እዚ መፂዎ። ተዝቕጽል ነይሩ ማዕበል ደጊፉ እውን ግን ምናልባት ኣባይን ወይ ኣባኽን ኣብ ሓዴና እዩ ክወርድ እዩ ዝነብር ነይሩ እቲ ናይ ማዕበል ዝገብርዎ ዘሎ ተግባር። ግን ፈጣሪ ከጋልጾ ተሎ ጋኑ እንዳሃለወ ተይጸመደ እንጎደ ዝበሃል እንሆ ተይጸመደ ዘንጎደ ኣወል ስዒድ በዚ ጀሚሩ ማለት እዩ። ፋሕትዋሕ ከዓ ከብላ እዩ ፍሉጥ እዩ። ሰልጠነ ከዓ ዕማሙ ረኺቡ ቅጫ እንታይ እዩ ዝበሃል ማለት እዩ። ናይ ጎሓርያ ቅጫ፣ እ? ሃንዛ እዩ ረኺቡ ዘለዎ ሰልጠነ እዚ ጉዳይ እዚ። ሕጂ ንዕኡ ንምንታይ ከምዚ ተዛሪበ ኣይትብልዮን ኢኺ። ምኽንያቱ ነቲ ንዕኡ ዘኺደሉ ኣድቫንቴጅ ዝበሃል ኣሎ። ኣብ ጥቓ ጎል እንተተዓንቂፍካሲ ወይ ኩዕሶ ተጫወቱ ክብል ይኽእል እዩ ዳኛ ማለት እዩ። ኣድቫንቴጅ ክርኢ ይኽእል እዩ። ምኽንያቱ እቲ ዝፃወት ዘሎ ሰብ ተሓንኲሉ ካብ ስኮር ምግባር እንድሕር ደኣ ተቆጢቡ ምናልባት ጎል ክእቱ ዝኽእለሉ መንገዲ እንድሕር ደኣ ኣልዩ ኮይኑ ኣድቫንቴጅ እዩ ዝበሃል። This advantage። ናይ ማዕበል ዝበለ እዚ ተኸሲስዎ ዘሎ ብምሉእ ሊስት ኣለና። እዚ ሕጂ ፓብሊክ ሪኢኹሞ ትፈልጡ? ኣብ ፓብሊክ ሪኢኹሞ እዚ ኢንፎርሜሽን እዚ? ማዕበል ዝበላ ሕጂ ንመጀመርያ ግዜ ክሪኦ እዩ እዚ። ማዕበል ዝበላ ዝሕተቶ ዘሎ ብምሉእ ትራንዛክሽን ነለኩም። ኦኬ፣ እዚ ከዓ ሓድሽ ኢንፎርሜሽን ይበሃል። እሺ፣ ካብቲ ሓደሽቲ ኢንፎርሜሽን እዚ ማለት እዩ። ፊልሞን ተኽሉ ይኹን ገለገለ ይኹን ተወሳኺ ሓበሬታ ማለት እዩ። ፊልም ገለ ፍቕሪ፣ ፊልም ገለ ፍቕሪ፣ ፊልም ሓንቲ መዓልቲ ኣለና ዋላ ሃገር፣ ደርፊ ቀጻላይ መን ደኦ ማለት እዩ። መንደላይ እውን ብናይ ማዕበል እዩ ምሽ ተመሓላሊፉ። ታክሲ ኣይተኸፍሎን ማለት እዩ። መጨረር ዝኾነ ትውልዲ እኮ እዩ ተፈጢሩ ዘሎ። እዚ ሃዊትካ ንምንታይ ዘጨርር ዘሎ ማለት እዩ? እዚ ትውልዲ እዚ ሲ ኣዝዩ ዝገርም ወለዶ እዩ። ኣዝዩ ኣዝዩ ዝገርም ወለዶ፣ ኣጨርባሪ ዝኾነ ወለዶ እዩ። ብዝኾነ ስኡ ኢልና እንዳረኣናዮ ንኺድ፣ ንርአዮ፣ ንገረም እዩ እምበር ካሊእ ነገር የብሉን። እሺ። እዚ ገንዘብ እዚ እንድሕር ዘይከፊልካዮ ሻዕብያ ትፈልጥ ኢኻ። ሳንቲም ኣይኮነ መርፍእ ከማን ካብ ተጥፍእ ንስኻ ክትጠፍእ ትመርፅ ሻዕብያ። መርፍእ ካብ ተጥፍኣላ ንስኻ ክትጠፍእ እያ ትመርፅ። ስለዚ እዚ ንህበኩም ዘለና ሓበሬታ ካብ ብርጌድ ንሓመዱ እዩ። ኣብቲ ውሽጥኹም ኣብቲ ኣስመራ ብርጌድ ንሓመዱ ኣሎ። ካብቶም ሓለፍቲ ግን ብርጌድ ንሓመዱ ከም ዘሎ ፍለጡ። እሲ ኣብዚኣ ከዓ እንታይ ይብሉና ኣለዉ ማለት እዩ? ናይ ዲቁ ዘረባ ኢና ንርኢ ዘለና። ዲቁ እንታይ ይብል ኣሎ? ቅመሶ ይብል። ዋ ነውሪ እዩ። ዲቁ እንታይ ኢኹ? ናይ ሃይማኖት ዲኹም ተካይዱ ዘረባኹም? ቅመሶ ቅመሶ እዩ። ቅመሶ ማለት እንታይ ማለት ምዃኑ መሲልኩም? ዲቁ ካባኹም ንላዕሊ ኣነ ቅኑዕ ወይ ከዓ ሓጢኣት ዘይብለ ኣይኮነን። ካባኹም ንላዕሊ ኣነ ሓጢኣት ክህልወኒ ዝኽእል most probably ኣብዚ ዓለም እዚ ብንገብሮ ንጥፈታት እንድሕር ደኣ ኮይኑ ማለት እዩ። ግን ንስኹም ክተምህሩ ተለኹም እንታይ ኢኹም ትብሉና ነይርኩም? ሕድገት ግበሩ፣ ይቅርታ ግበሩ፣ ግደፍዎ፣ ከምዚ ንዝበለኩም የማናይኩም ንፀፋዓኩም ብገፅኩም ትብሉ። ዳሕራይ ከ እንታይ ትብሉ? ቅመሶ ትብሉ። እሞ ኣነ ምቕማስስ ይቕመሶ ድሓን ንማዕበል ስለ ዝኾነ ማለት እዩ። እቲ ምቕማስ ይቕመሶ። ግን ካባኹም ከ ብቓል ብስሩ ብትምህርቲ ሃይማኖት ከምኡ ይበሃል ድዩ? እንኳዕ ኣሰይ ይበሃል እዩ? ይበሃል ተኮይና ንሕና እንታይ ኮይና ዘይንብል እሞ ንሕና እና በይንትና ተሪፍና ግደፍ። ቅመሰው እንጂ ወንድሜ። ትማሊ በዚ ኩሉ ኤርትራዊ ክትላገጽ እንከለኻ፣ በዞም ዝኩሎም ተኣሰሩ ክትብዳዕ እንከለኻ፣ እዞም ኩሎም ህፃናት መይቶም ብፅጋሞም ከይዶም ክትብል ከለኻ፣ እዞም ኩሎም ጀጋኑ ተኣሲሮም ከምዚ ክትብል ከለኻ፣ ኣባኻ ምስ በፅሐት መቕመቕ ኢላትካ፣ ኣብ ኣቦኻ ምስ በፅሐት፣ ቅመሰው እንጂ። ቅመሰባ ጣዕሞ። ጣዕሞ ከመይ ምዃኑ መሪር ምዃኑ ብገዛእ ኣዴኻ ወላዲትካ፣ ብገዛእ ኣቦኻ ወላዲኻ ከምኡ ኢሎም ክእሰሩ ከለዉ ቅመሰሞ ነቶም ኣብ እስር ቤት ዘሎ ዘክሮ። ኣይትዕፈር ሕጂ። እወ፣ እቲ ዘረባ እኮ ከምኡ ተሰሚዕኩም ክኸውን ይኽእል እዩ፣ ኣባ ቀሺ ወይ ከዓ ዲቁ ማለት ዲቁ ይቅረታ ተሰሚዕካ ክኸውን ይኽእል እዩ፣ ወይ ከዓ ዘይተረድአ ማለት በቃ ብጣዕሚ ተሓዋዊሱካ ክኸውን ይኽእል እዩ። ግን ንስኻ እውን ከምዚ ኢኻ ትገብር ነርካ እሞ ተኣረመሉ። ካባኹም ክወፅእ ዝግባእ ቃል ማለት ተኣረመሉ። ንድሕሪ ሕጂ ሰብ ኮይኑ ዘይጋገ የለን። ንበዚ ሕጂ ግን እቲ ንሕና ንብለካ ነበርና እውን ሓቂ ምዃኑ ተኣምን። ስምዓና እዩ ዝበሃል እምበር ቅመሶ እንኳዓሰይ፣ እንኳዓሰይ ይብሉኒ ኣለዉ ጸላእተይ ዝብል ዳዊት እዩ ኣብ መዝሙር። ከምኡታት ንሕና ንርኢ እምበር ንምንታይ ትገድፈኒ? ጸላእተይሲ እንኳዓሰይ ይብሉኒ ኣለዉ ዝብል ኣብኡ ኢና ንርኢ ንሕና እምበር እንኳዓሰይ በሉስ ኣይበሃልን። ነውሪ እዩ ብስሩ። ሓደ እንኳዓሰይ ቅመሶ ማዕበል ኣይኮነን ቀሚስዎ። ሪያሊቲ ማለት እዩ። ኣቦኡ ነዲኡን እዮም እቲ ሽግር ዝወስድዎ ዘለዉ እምበር ማዕበል ዋላ ብስሩ ዋላ እቲ ሽግር እውን እንተዝመፅእ ምናልባት ብገንዘብ ክኸሰር ይኽእል። ትስምዖ ዘሎ ስምዒት እውን እንተኾነ ነቶም ኣቦኡ ነዲኡን ከ፣ እቶም ኣቦኡ ነዲኡን እኮ ከምቶም ኣቦይን ኣቦኹምን ማዕረ እዮም፣ ከምታ ኣደይን ኣደኹምን ሓንቲ እዮም። ስለዚ ኣብ ከምዚ ዓይነት ነገር ተዘይንዛረብ፣ ምክንያቱ ስምዒታውነት ብጣዕሚ ከምኡ ይገብር እዩ። ሓደ ሓደ ግዜ እዚ ጀስት ሰንሲብል እምበር ሰንሲቲቭ ክንኮን የብልናን። ነገራት ክስምዑና ኣለዎም ማለት እሱ ኢልና ክንድቅስ የብልናን እምበር ሰንሲቲቭ ግን ዝኾነ እሹ ተላዒሉ ክንቁጣዕ ገለ ዓይነት ንኸውን ሰባት ክንኮን የብልናን ዝብል ኣበሃል ኣለኒ። ምናልባት ተጋግየ ተኮይነ ኣርምዎ እስኪ። ኣያይ ስብሓት ነጋ ዝመርሓ ውድብ ተዘይተቐቢልካስ ኣብ ሎም ገብረ ዋህድ ኣይኮንኩን ኢልካ ምጭፋር ኣይሰርሕን እዩ ህዝቢ ኣከለ ጉዛይ። ኣይኮነን ዶ ኣብዚ እዋን እዚ ህዝባዊ ቃልሲ ፈጢርና እዚ መሪሕነት ኣብ ዘይብልና እውን ንሻዕብያ ኣብ ዓድና መፅያ ከም ትመሳገድ ጌርናያ ኢና። ስለዚ ኣነ ናይ ዝኾነ ፀግዒ ኮንኩን ናይ ሕግን ስርዓትን ኣካይዳ፣ ናይ ሕግን ስርዓትን ኣፍሪሱ ዘለኻ ፕላን ሲ ግሎባል እንተሓሚቕካ ናብ ጨንፈራት ደብዳቤ ሰዲድካ ግንባር ክንእውጅ ደሊና ኣለና እንታይ ይመስለኩም ኢልካ ትሓትት። ህዝቢ ምስ ኣፍቀደልካ ግንባር ትእውጅ። ኣብ ኢትዮጵያ ዘሎ ይቕበለካ፣ ኣብ ደገ ዘሎ ይቕበለካ። ብደገ ዘሎ ዕጥቅን ስንቅን የስንቕ። ከምዚ ከማና ብርኪ ዘለዎ መንእሰይ ይወፍር፣ ኣብ ኢትዮጵያ ዘሎ ይወፍር። እቲ ዝኣረገ ከዓ ይዕጥቕ የስንቕ። ከምዚ ከማይ ከዓ መራሕቲ መጠልን መራሕቲ ብርጌድ ኮይና እውን ክነቃለስ ንኽእል ኢና። እንተኾነ ክትሞቱን ክትብሉን እዩ ንደልየኩም። ድሓር እዚ እዋን እዚ ናይ ሚሳይላትን ናይ ድሮናትን ናይ ቴክኖሎጂካዊ ኣሰራርሓን ባህላውያን ጀነራላት ክንከውን እውን ኣይንደሊ። ስለዚ ኣሽሙር ይዛረበና ኣሎ ማለት እኮ እዩ። ኣሽሙር እዩ፣ ባህላዊ ክንከውን ኣይንደልን። እሞ ምፅደ ተዓጠቕ። ሊቀ ህሩያን፣ ኣይ ሊቀ ህሩያን፣ ሊቀ ህሩያን መትከኽ ባህላዊ እውን ክንከውን ኣይንደልን ይብለና ኣሎ ማለት እዩ። ሕጂ ዘመነ ቴክኖሎጂ እዩ። ብኣድጊ ከይትመፅእ ንስኻ ብዝገደደ መንገዲ። ንኪሮስ ንውፉሽ ከም ብርጌድ ንሓመዱ ዘይኮኑ ጌርኩም ተቕርብዎም። ኣንታ በጃኹም ሕፈሩ ባ። ዋ። እንታይ ማለት እዩ? ልዕሊኦም ከ ነዚ ቃልሲ ዝኣምነሉ ኣሎ ድዩ? ብልቦም ስድራ ቤቶም ደርብዮም ስጋብ ኣዲስ ኣበባ ሪስክ ገይሮም እንዳኸዱስ ብርጌድ ንሓመዱ ኣይኮኑን ገለ ነዚኦም ሲ ኣብ ዋጋ ዕዳጋ ከማን ክትእትዎም ኣይትኽእልና። ጌጋ እንተልዎም ኣብቲ ጌጋኦም እምበሪ። ዋ፣ ነዚኦም ብርጌድ ንሓመዱ ይኮኖም ትብል ተሊኻ ሲ፣ ዋ፣ ኣነ ክገርመኩም ዋላ እዞም ናይ ጥዕምዝጊ ደገፍቲ ዲኹም ትብሉ ገለ፣ ኣነ ከምኡታት ብዙሕ ኣይኣምነሉ እንድየ። ኣነ ንስኹም ንሕና ንበሃለሉ በጺሕና ብጣዕሚ ዘሕርቐካ። ኣነ ከምኡ ክንከውን ኣይነበረናን፣ ግን ኮይኑ ኣሎ። ኣብ ኢትዮጵያ ወተሃደራዊ ክንፊ መስሪቱ ዝርከብ ሰማያዊ ሰውራ ብርጌድ ንሓመዱ ስርዓት ህግደፍ ንምእላይ ኣብ ዘካይዶ ቃልሲ ዝሕግዞ ላዕለዋይ ትካል ጉትጎት ኣሜሪካ ከም ዝቖጸረ ኣፍሊጡ። ኣብ ኢትዮጵያ ወተሃደራዊ ክንፊ መስሪቱ ዝርከብ ሰማያዊ ሰውራ ብርጌድ ንሓመዱ ኣብ ኤርትራ ንስርዓት ህግደፍ ኣሊኻ ዲሞክራሲያዊት ሃገር ንምህናጽ ኣብ ዘካይዶ ዘሎ ቃልሲ ልዑል ፖለቲካዊ ደገፍ ንምርግጋጽ ሞራን ግሎባል ስትራቴጂስ ምስ ዝተባህለ ፍሉጥ ኣሜሪካዊ ትካል ዝምድናታት ብምትሕብባር ዓቢ ኣህጉራዊ ጎስጓስ ከም ዘበገሰ ኣፍሊጡ። ኣብ ጉዳያት ኣፍሪቃ ፍሉጥ ስትራቴጂስት ዋሽንግተንን ዝኾነ ኤልያስ ገራሱሊስ ክምራሕ ምዃኑ ድማ እቲ ግንባር ብዓርቢ 11 ሓምለ ኣብ ዝዘርግሖ ጋዜጣዊ መግለጺ ሓቢሩ። እወ ሓራይ ርኢናዮ ኢና ማለት እዩ። እታ ቀዳመይቲ ወግዒ ርኢናዮ ኢና። እንታይ እያ ትብል ነይራ? ኣነ እውን ቅድም ኢለ እየ ተኸታቲለያ። ሎቢስት ቆፂሮም ኣለዉ ማለት እዩ። እዚ ማለት ፖለቲካዊ ኣሳልጦኦም ንምርካብ፣ ብፍላይ ካብ ዋሽንግተን ዘሎ ማለት እዩ፣ ኣብቲ ፃዕዳ ገዛ ዋይት ሃውስ ኣብኡ ማለት እዩ ክሰርሓሎም ዝኽእል ናታቶም ተወካላይ ይበልዎ ሎቢስት፣ ሎቢስት ኢና ንብሎ፣ ተወካላይ ኣይኮነን ብጠቕላልኡ፣ ግን ሓደ ሓደ ንዓቶም ኣዝዮም ጠቐምቲ ዝኾኑ ሓበሬታታትን ዘብፅሕ ዘመላልስ ማለት እኮ እዩ። ቅጥረኛ እዩ በቲ ካሊእ ወገን። ሎቢስት ማለት ዘመናዊ ብሞደርን እንታይ ዝበሃል ዝተዓደገ ተወካሊ ፖለቲከኛ ንበሎ ብካሊእ ይበሃል። እዚ ቆፂሮም ኣለዉ ክሰርሓሎም ማለት እዩ። ብርጌድ ንሓመዱ እዚ ሞራን ዝበሃል እዩ እቲ ዋና ስትራተጂ፣ እቲ ኤጀንሲ ወይ ከዓ እቲ ትካል ጠቕላላ ወሲድዎ ዘሎ። ኣብቲ ናቱ ዜና ኣብቲ ናቱ ገፅ ከዓ እዩ ንብርጌድ ንሓመዱ ሎቢስት ኮይኑ ክሰርሕ ከም ዝተስማዕምዐ ገሊፁ ዘሎ ማለት እዩ። ምናልባት ለውጢ ከምፅእ ድዩ ኣይከምፅእን ኣብ ከይዲ ዝረአ ይኸውን። ጀስት ከም for your information ዝብልዎ ማለት እዩ። ንሓበሬታኹም እዚ ኣመሓላሊፍና ኣለና። ኤልሳ ጭሩም is with ኤልዛቤጥ ጭሩም። ፅምዶ ፅምዶ ብመን ምስ መን ዝብል እዩ እቲ ሕቶታት ኣምፂኣቶ ዘላ። ንልዕሊ 10,000 ዝኾኑ ኤርትራውያን ናይ ሕልና እሱራት ኣብ ልዕሊ 350 ቤት ማእሰርቲ ኣብ ውሽጢ ኤርትራ ዳጒንካ ፅምዶ ምስ ህዝብታት ጎረባብቲ ክትገብር ምፍታን ፍሽለትን ዘይቅኑዕን ስለ ዝኾነ፣ ፈለማ ኤርትራውያንን ናይ ሕልና እሱራት ብቕጽበት ይፈትሑ። ንኣቦታትን ኣዴታትን ኤርትራውያን ደቆም ንጽምዶ ኣይንድግፍን ስለ ዝበሉ ጨዊኹም፣ ኣሲርኩም፣ ንብረቶም ሰሪቕኩም፣ ኣገዲድኩም ንደቆም ክገንሑ ቪድዮ ቀዲሕኩም ኣብ ማሕበራዊ ሚድያ ትፍንዉ። ህዝብኹም ዘየኽበርኩምን ምስ ህዝብኹም ዘይጸመድኩምን ምስ ህዝብታት ጎረባብቲ ክትገብርዎ ትፍትኑ ዘለኹም ምጽማድ ኣይክሰርሕን እዩ። ከይተጀመረ ዝፈሸለ እዩ። ንህዝቢ ኤርትራ ሰላሙ ከሊእኻ፣ ደቁ ብዘይ ክሲ ብደይ ፍርዲ ንዓመታት ዳጒንካ እናሳቐኻ እናጥመኻ ከም ባርያ ጌርካ እንዳገዛእኻ ምስ ጎረባብቲ ህዝቢ ሰላም ክገብር ኣይከኣልን። ቅድሚ ሰላም ምስ ህዝብኹም ግበሩ፣ ቅድም ሰላም ምስ ህዝብኹም ግበሩ፣ ዝኣሰርኩሞም ደቅኹም ፍትሕሉ። ጽሒፋቶ ዘላ እዩ ማለት እዩ። ናይ ኤልሳ ጭሩም ጽሑፍ እዩ፣ ካብ ፌስቡክ ገጻ ዝተወሰደ። ንህግደፍ እናሃለወ፣ ምስ ህግደፍ ከይስራሕን TPLF እዙይ ብኻሊእ ኣበሃህላ ደምዳማ እዩ። ኢንተረስት መሰረት ጌርካ ኢኻ ተውግእ። ካብ ኣይዲዮሎጂ መሰረት ዝገበረ ክስታይ ንውፃእ ኢለ እያ ዝኣምን ኣነ። ናይ ስርዓታት ተፈጥሮ እንድሕር ኣብ ግምት እናእተና ንዛረብ ኮይንና፣ ናይ ትግራይ ረብሓታት በዙይ ንውስኖ እንተኾይንና፣ ኣብ ኤርትራ ከመይ ዝበለ ስርዓት ብቲ ንሕና ንደልዮ መኣዝ ከም ዝመፅእ እውን ስለ ዘይንፈልጥ፣ ብጭቡጥ እውን ግን ናይ ስርዓታት ባህሪ ዝተፈላለየ እናሃለወ ረብሓታት ዘውግዑ ዓድታትን ህዝብታትን ስለ ዘለዉ፣ እዙይ ብድፍረት እዩ ክእቶ ዘለዎ። ሕጂ እንታይ እዩ ዝብለና ዘሎ ማለት እዩ? እዚ ሓውና እዚ ዝዛረቦ ዘሎ ከዓ ስርዓታት ባህሪኦም ዝተፈላለየ ክኸውን ይኽእል እዩ ይብል ኣሎ። ግን ብረብሓ እንድሕር ደኣ ተኣሳሲሮም ከምዚ ዝገበሩ ዓድታት እውን ስለ ዘለዉ፣ ማለት ኣብቲ ዘለናሉ ግሎባል ኤረና ዝብልዎ ማለት ጠቕላላ ዲ ሓቂ ኣብቲ ግሎባል ሲ ብዓለም ለኸ ኣብ ንሪኦሉ እዋንስ ከምዚ ዓይነት መንግስታት ስለ ዘለዉ ባህርታት ናይቶም መንግስቲ ክጽናዕ የብሉን እዩ ዝብል። ከምኡ ስለ ዘለዉ ሕጂ እቶም በጋጣሚ ዝኾኑ በጋጣሚ ስለ ዝኾኑ ወይ ከዓ ዘኾኖም መንገዲ ወይ ከዓ ዘኾኖም ክስተት ወይ ከዓ ፍጻመ ተመሊስካን ካብ ኮኑ፣ ብስርዓታት ስለ ትፈላለዩ ኢልካ ወይ ከዓ ስርዓታትኩም ዝተፈላለየ መበቆል ኣለዎ፣ ዝተፈላለየ ኣካይዳ ኣለዎ ኢሎም ስለ ዘይመለሱ ክንከውን ኣይንኽእልን። ግን እዚ ከም ብሓድሽ ኣብ ዝግበር ኩነታት ግን ባህሪ ናይቲ ስርዓት ምጽናዕ ኣዝዩ ብጣዕሚ ወሳኒ እዩ። ከም ናተይ ርእይቶ ማለት እዩ። እዚ ከዓ ትኽክል መሲሉ እዩ ዝስምዐኒ። ንምንታይ ባህሪኡ ዘይትፈልጦ ነገር፣ ባህሪ ማለት ባህሪ what he does do ወይ ከዓ እንታይ እዩ ዝሰርሕ፣ እንታይ ይገብር፣ ብኸመይ ይነብር። ባህሪ ማለት እንኮ ሕጂ ከምዚ እንታይ ኢና ክንብሎ ንኽእል ማለት እዩ፣ ቢሄቪየር ተኾይኑ ሲ ዝገብሮ ነገር ምፍላይ ማለት እዩ። ባይ ዘ ወይ ባህሪ ማለት ካልእ ነገር የብሉን። ሕፅር ብዝበለ መልክዑ ግን እንታይ ይገብር፣ መን እዩ፣ ኣይደንቲቲኡ ፈሊኻ ብኣግባቡ ፈሊጥካ ዝሰርሖ ስራሕ ምፍላይን ምንጻርን እንድሕር ደኣ ተዘይክኢልካ፣ እቲ ዘለኻዮ ስቴትን እቲ ዘለዎ ስቴትን እንተይፈለጥካ፣ ኣበይ ኢኻ ትዳመር ዘለኻ? ኣበይ ኮንካ ኢኻ ትጻመር ማለት እዩ? ኣበይ ኮንካ ኢኻ ክትተሓዋወስ ዘለኻ፣ ትጽመድ ዘለኻ ማለት እዩ? እንታይ እዩ ስቴትካ ናትካ? እንታይ እዩ ቁመናኻ? ኣብ ምንታይ ትርከብ እንተይተፈለጠ ከመይ ዝግበር? ንድፈሮ ዝብል እዩ። ምድፋር እኳ ንፍቕሪ፣ ናይ ፍቕሪ ድሌት ባህሪ እንተለዎ ጥራሕ ኢኻ። ንኣብነት ሰይጣን ካብ ባህሪኡ ተበጊስና ኢና፣ እዚ ጥዑይ ባህሪ የብሉን ንብሎ። መልኣክ ከዓ ካብ ባህሪኡ ተበጊስና ኢና፣ እዚ ቅዱስ ባህሪ ኣለዎ ንብሎ ምሽ? ስለዚ ምስ መልኣክ ዲኻ ትውዕል ምስ ሰይጣን እንተዝብለካ፣ ባህሪኦም ርኢኻ እምበር ዳሕራይ ሓሳቦም ክልውጡ እዮም ኢልካ ኣይኮንካን ከምኡ ትገብር። ሓሳቦም ዝልውጥሉ መንገዲ ዘይክህሉ ይኽእል እዩ። እቲ ዘለዎ ነገር ከም ዘለዎ ንቀበሎ እንድሕር ኮይኑ፣ ክትካታዕ ትኽእል ኢኻ ማለት እዩ። ንክትዕ ግን ባህሪኡ ተይተጸንዐ ንድፈሮ ግን፣ I don't know። ትግርኛ ክተውግዕ፣ ብዛዕባ ባሕሪ ክተውግዕ፣ እሱ መሰረት ጌርካ ምስኡ ክትሰርሕ ትኽእል? ኖ፣ ኣይመስለኒ። ስለዚ መጀመርያ ብዛዕባ እቲ መንገድና ነጽርዮ እየ ዝብል ኣለኹ። እቲ ሃገርነት፣ እቲ ብሄራውነት ናይ ትግራይ፣ እቲ ምልኣተ ብሄር ከም ሓደጋ፣ ከም ሪስክ ዝርእይዎ መራሕቲ ኮፍ ኣቢልካ ኣብ ዝባንካ፣ ኣብዚ ይኹን ኣብቲ ኤርትራ ዝበሃል ከባቢ፣ ስቕ ኢልካ በቃ እዚ ይጽናሓልና እሞ በቃ ሃገር ንኹን። እታ ለላ ሒዝና ሃገር ንኹን ተኢልካኒ ድማ፣ ኖ፣ ኖ፣ እዚኣ እሞ ከባድ እያ። ምኽንያቱም እቲ ፖለቲካ፣ እቲ ሃገርነት፣ እቲ ብሄራውነት ድማ ረብሓ መሰረት ዝገበረ ዲስከሽን እዩ ክኾን ለሎ። ትግራይ ኣነ ሃገር ትኾን እያ ልብል ኣለኹ፣ ስቕ ኢሉ ሃይማኖት ስለ ዝኾነ ይኾነ፣ ይጠቕመኒ ኢለ ስለ ዝሓስብ እዩ። ስለዚ ከም ዝጠቕመኒ ከዓ ኣቐዲምካ ክተርድኦ እኒኤካ ነቲ ማሕበረሰብ ኢለ ዝሓስብ። ስለዚ ኣብ ክልቴና ክትዕ ክህሉ ኣለዎ፣ ዳያሎግ ክህሉ ኣለዎ፣ ምይይጥ ክህሉ ኣለዎ። ኮላይቶም ኢትዮጵያ እያ ትጠቕመና፣ ኣብኣ መግዛእቲ ኢና ንፈቱ፣ ከብድና ኢና ንመልእ ዋላ ይበሉ፣ እንተ ኢሎም እውን ከብድና ምምላእ ኢና ነቐድም ዝብሉ፣ ኣብ ትግራይ መፂኦም ብዳያሎግ ክነብሩ፣ ብክትዕ ክነብሩ ዝፈቅድ፣ ቅቡል ዝገብር ስልጣነ ምዃኑ፣ ናይ ዴሞክራሲ ቁም ነገር ምዃኑን ክንቅበል ኣለና። ክዓብል ኣነ። ትኽክለኛ ፈላጥ ሰብ ዝዛረቦ ዘረባ ከምዚ ናይ ዘቦና ዘረባ እዩ። እዚ ትኽክል ይዛረብ ዘሎ። ዋላ ዝኾነ ይኹን ኣተሓሳስባ ዘለዎ፣ ፍልይ ዝበለ ዓይነት ኣተሓሳስባ ተዘለዎ፣ ዋላ ከብደይ ክመልእ እየ ዝብል ኢንክሉዲንግ ሓዊሱ ማለት እዩ። ከብደይ ይምቸወኒ እዩ ዋላ ዝብል ሓዊሱ። ቆሎ ይበልዕን እየ፣ ሓምሊ ይበልዕን እየ፣ ገለገለ ዋላ ዝብል ሓዊሱ። ጥሜት ኣይፈትዋን እየ ዋላ ዝብል ሓዊሱ። እዚኦም ብምልኦም ንዓዶም ክማጎቱ ይደልዩ፣ ኣብ ሓደ ጠረጴዛ ከይዱ ከዋግዕ ዝኽእል መንገዲ ክፍጠር ክኽእል ኣለዎ፣ እቲ ፕላትፎርም ማለት እዩ። እዚ ተዘይተዘርጊሑ ኣበይ ኮንካ ትዛረብ? ኣብ እምኒ ኮንካ ይሕመስ፣ ኣብ ከውሒ ኮንካ ይሕመስን ማይ ኢኻ ክተዳሉ ዘለካ ክትሕምስ ተደሊኻ። ስለዚ ናይ ሓመሳ ቦታ ዝፍለየሉ እንድሕር ደኣ ኣሎ ኮይኑ፣ ከምኡ ልክዕ ብተመሳሳሊ ክተዋግዕ ተኮይንካ መዋግዒ ነጥቢ፣ ተዋግዐሉ ቦታ፣ ግዜ፣ ሰዓት መሪፅካ ምስ ኣሕዋትካ ክትረዳዳእ ብዛዕባ ዓድኻ ክትክእል ኣለካ። እዚ እኮ እዮም ከሊኦም ዘለዉ። እዚ እዩ ተኸሊኡ ዘሎ። እዚ ከዓ ክኽፈት ኣለዎ እዩ። ክመዓራረ ክኽእል ኣለዎ። እንድሕር ደኣ ተዘይኮይኑ ኣነ ነቲ ክውንጅሎ ንሱ ንዓይ ክውንጅለኒ፣ ሓዴና ኢና ሓቂ ክንከውን ንኽእል ብናይ ክልታና ዓይኒ። ብሓቂ ዓይኒ እንተኾይኑ ወይ ክልታና ሓደ መርገፂ ክህልወና ይኽእል፣ ኣይተፈለጠን። መዓስ ተዛሪብና ድና? ሓደ መርገፂ ክህልወና ይኽእል፣ ተፈላለየ ክንከውን ንኽእል። እዚ ዳሕራይ ዝፍለጥ። ግን ክልታና ብሓንቲ ግዜ ድማ ክልተ ሓሳባት ኣምፂና፣ ብፍላይ ተቃራኒ፣ ምናልባት ሞስት ፕሮባብሊ ልክዕ ክኾኑ ስለ ዘይክእሉ፣ እቲ ናይ ሓደ ቅኑዕ ሓሳብ ካብ ዝጠፍእ ወይ ድማ ናይ ክልቲኡ ሓሳብ ቅኑዕ ኮይኑ ካብ ዝጠፍእ ናብ ሓደ መርጅ ተገይሩ ሓደ ውፅኢት ምእንታን ክህልዎ ተኾይኑ ዲስከሽን ክተዋግዕ ኣለካ። ተዘየዋጊዕኻ ኣብኡ ኢኻ ትነብር። እፍታ ዝነበርካያ ካብ ቀደም ጀሚራ እያ። ዋሕቶም ጀነራል እውን ሓዊስኻ ካብ ኢትዮጵያ ተረቢሖም እዮም። ኢኮኖሚካሊ ሃፍትዮም እዮም። ዓንዶ እውን እንታይ ኢሉ ነይሩ? ወርቅሲ ሒዝካ ናብ ኣዲስ ኣበባ ናብ ኣራት ኪሎ ምኻድ ኢሉ። እዚኣ እስቲ ንገምታ። መን ድዩ ካብ ወርቂ? እቶም ጀነራላትና ይኾኑ ድዮም እቲ ወርቂ ለውጥዎ ለለዉ? ናብ ኤርትራ እውን ይኸድለ እዩ ሓደ። እቶም ጀነራላትና፣ እቶም ሰብ ሃፍትና፣ ንህወሓት ሰበ ስልጣን እዮም እቲ ወርቂ ለውጥዎ ለለዉ። ኦሮሞ ኣምሓራ የውፀኢ። ንምንታይ ኢና እቲ ናይ ናራ ፀገም ንኻልኦት ኣሕሊፍና ንህቦ? ሓደ እዚ ክንፈልጥ ዝግበአና። ኣዲስ ኣበባ ምንባር ኣይከኣልን ኣይበልኩን። ኣነ ከም ውልቀይ ተዘይኸውን መርጽ። ፖለቲካ ከተስጉም ግን ኣዲስ ኣበባ ምኻድ ንዓይ ነውሪ እየ ዝብል ዘለኹ። ምስ ኣብይ ኮንካ፣ ምስ ብልጽግና ኮንካ፣ ምስ መን ኮንካ? ምስ እየ ዝብል ዘለኹ። ምስ መን ኮንካ? እሺ፣ ትማሊ ኣነ ስም ምጥቃስ እንድየ ዘይፈቱ፣ ዝኾነ ሓደ ፖለቲከኛ ሲ ፌደራል መንግስቲ ንህዝቢ ትግራይ ቀልጢፉ ክበፅሐሉ ኣለዎ እዩ። ዝኾነ ፖለቲከኛ ብፅባሕ እታ ወፂኣ ኣብይ ከም ናይ ትማሊ ኣይኮነን መፂኣ ኣጥፍአኩም እየ ኢለ ኣሎ። እዚ ሓገዝ ነቲ ናይ ኢትዮጵያውነት ሓገዝ እዩ ከምኡ ዝግበር ዘሎ እየ ዝብል። ኣነ ኣብ ትግራይ ኣብኡ ፀገም ኣሎ፣ የስ። ፖለቲከኛ ክሳብ ዝኾንካ ኣሰርቲቭ ምዃን፣ ዋጋ ከኽፍለና እዩ ትኸፍል፣ ዋጋ ከፍል ዘይደሊ ናብኡ ይገብር ኢለ እየ ዝኣምን። ናተይ እምነት እዩ ኣነ እዚ። ቅኑዕ ሓሳብ እዩ። ክትከፍል ትደሊ ትኸፍል፣ ክትከፍል ኣይትኽእልን ካሊእ ስራሕ ትመርጽ። እዚኣ ትኽክል እያ፣ በቃ እዚኣ ትኽክል እያ። ክኸፍል ግን ክትከፍል ክትብል ከለኻ ስኢሉ፣ ክትዛረብ ዘለኻ ተዛረብካዮ ፍረ ተየብፅሐ ስኢሉ ዝቐትለካ እንድሕር ኮይኑ፣ ገና እንተይዓንበብካ ተለኻ፣ እዚ እውን ክፍሊት ኣይኮነን ዝበሃል፣ እዚ ክሳራ እዩ ዝበሃል። ተቐንፂብካ ወይ ከዓ ተቆሪፅካ ተሪፍካ፣ ተቐንጭብካ ካብ ቁልዕነትካ ተሓሚሉ ዝበሃል ከምኡ ይመስለኒ ማለት እዩ። ወይ ከዓ ተቆሪፅካ ዝተረፍካሉ ግዜ እዚ እዩ ኢለ እየ ዝፈልጥ ወይ ከዓ ክሓስብ ዝኽእል ማለት እዩ። ስለዚ እቲ ከምዚ ዓይነት ወግዕታት ኩሉ ግዜ መስዋእቲ ክንከፍል ኢና፣ ንቡር እዩ ገለገለ ዝበሃል፣ ኖ ኖ፣ ንሱ እውን ከም ዘለዎ ኮይኑ፣ እቲ ምኽፋል ማለት ብጥሜትን ብፅምእን ብጉልበትን ብግዜን ብፍልጠትን ብዓቕምን ደይኸውንን። ካብ ብዕድመን ብሞትን ብማእሰርትን ብስቅያትን ካብ ዝኸውን ሲ፣ እቲ ዝኸፍሎ ዘሎ እቲ መንእሰይና ነቲ ዓዱ ምናልባት እንታይ ከ ዘኸፍል ነይርዎ ብስሩ? መማረፂ ሓሳብ ብምምፅኡ ዋጋ ከፍለሉ እኒኦ። ስለዚ እንታይ እዩ ዝኸውን? እንታይ ኢኻ ትብሎ ዘለኻ ማለት እዩ? ኤ ኢለ ሓሰብ ተሊ ኤ በል። ቢ ከይትብል ድዩ? ቢ ተዘይኢሉ ደኣ እሞ እንታይ እሞ እዩ ለውጢ ክመፀልካ ንስኻ? ኣብቲ ርእስኻስ እንታይ ከ ይህልወካ? ንኣብነት ኤ ኤ ኤ ኤ እናበልካ ደጊምካያ። ኤ ምናልባት ተዘየኺዳ ኸ እንታይ ትገብር? ስለዚ ነቲ ቢ ኢሉ ዝሓስበልካ ዘሎ ኣካል ሲ፣ ነቲ ኦልተርኔቲቭ ዝህበካ ዘሎ፣ ዋ ሓቅኻ ኢኻ፣ ከምዚ ዝበለ መማረፂ ኣሎ ገለ ዋላ ንምስራቕ እውን እኮ ይምቾካ እቲ ሓሳቡ ተሓሲቡ እዩ። ስለዚ ኣይትሕሰብ እንድሕር ኮይኑ ዋጋ ኣይትኽፈል ክፈል ኣብ ዝብል የለን። ምክንያቱ ግደፎ እዩ ዝሓይሽ። እንድሕር ዳ ሓሳብ ሓሲቡ ድማ ክዛረብ እዩ። ናይ ምዝራብ መሰሉ ድማ ክኽበረሉ ክኽእል ኣለዎ። ማለት ኣብ ሕጊ ክሊ ኮይኑ ንሱ እውን ኣብታ ልዕልና ሕጊ ኣሚኑ፣ ንስኻ እውን ኣብኣ ኣሚንካ እንድሕር ዳ ትንቀሳቐሱ ኣለኹም ኮይንኩም፣ ንሱ ንዓኻ ዳይሬክት ታርጌት መፂኡ ከምዚ የጥፋእክዎ ግዛዕ ክሳብ ዘይበለ እንታይ ኮይኑ ክዛረብ ዘይክእል? መማረፂ ሓሳብ እንድሕር ዳ ትተኣናግድ ደሊኻ ማለት እዩ። ከምዚ ተኮይኑ ከዓ ምናልባት ዋጋ ተኸፊሉ፣ ከፊሉ ተተባሂሉ ግዚኡ፣ ጉልበቱ፣ ዓቕሙን ጥዕንኡን ስድርኡን ብምዝንጋዕ ከሕልፎ ዝነበረ ኩሉ ነገሩ ክስውእ ይኽእል እዩ ሓደ ሰብ ማለት እዩ። ተዘይኮይኑ ናትና መስዋእቲ ኩሉ ግዜ እንታይ እዩ? ሞትን ማእሰርቲ እንድሕር ኮይኑ ዋጋ ኣይኮነን ዝኸፍል ዘሎ። እዚ ብስሩ መስዋእቲ እውን ኣይኮነን። ሓዲስ ኪዳን ንባዕሉ እንተይተረፈ ሕጂ በቲ ሕጂ ዘለናሉ ዘመን ናይ ዓርሕን ናይ በጊዕን መስዋእቲ ዝተረፈሉ እዋን ሰብ ክስዋእ የብሉን። ኣኺሉ እዩ በቃ። እዚ ከም ሰብ ሰብ ሎሚ ካሊእ ዓይነት ፕሮፐርቲ፣ ካሊእ ዓይነት ምንታይ ይበሃል፣ ኣይደንቲቲ፣ መንነት ዘለዎ እዩ ፍጥረቱ ዋላ ሕጂ። ስለዚ ኣብዚ ወግዒ እዚ እንተንገድፎ እዩ ዝሓሸ ማለት እዩ። እዚኣ ቀልዲ ይቕልል ኣሎ ንጓል ራያ ማለት እዩ። እስኪ። አንተ እቺ ልጅ እኮ ቲክታከር ነበረች። እንዲህ አሁን አክቲቪስት ሆናለች። ትልቅ አዳራሽ እነ ጌታቸው ምናምን የትግራይ መሪዎች ከሀሳብ ትሰጣለች። እግዚአብሔርን ወጣት ተተኪ ወጣት ትብል ህወሓትን የምተካ ትልቅ ጭንቅላት ያላት የአረብ ሀገር ሴት ተብላ መታለች። የአረብ ሀገር ሴትን እየናኩ አይደለም። አንቺም አረብ ሀገር ስለምትኖሪ የኔ ድስት እዚህ ነበረች። አሁንማ በቃ ጥላሽ ሄደች። አሁን ባለስልጣን ሆናለች። ራያ አዘቦ የሚባል አካባቢ ላይ ደቂ ኣንስትዮ ሰብሳብን ተዛረብትን ህልውናና ንቅድሚት TPLF ክጠፍእ እዩ የሚል ፓርቲ አቋቁማ ኣያጅቦ ብጣዕሚ እዩ ዘስሕቐኒ። ኣነ ካብቶም ዘስሕቑኒ ሰባት ሓደ ስለ ዝኾነ ክነውሕ ሽም ናይቲ ፓርቲ። ኦ ማይ ጋድ። ናይ ሎማዓንቲ ቪድዮ ነዚ እዩ ዝመስል። ክቡራትን ፍትዋትን መደብ ስለ ተኸታተልኩምዎ ኣዝየ ኣዝየ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።